ሰላም ሰላም ፋሚሊ ከመይ ቀኒኹም ዳሓንዲኹም ኣነ እግዚአብሔር ይመስገን ሰላም እየ እንታይ ደኣ ኣሎ ከትገፀ ሕብጥብጥ ዝበለ ዝመስላታ እምባ ብዝኾነ ፊልተር ዘይብላ ካሜራ እየ ኖርማል ካሜራ ዝቐርፀልኩም ዘለኹ እታ ሞባይለይ ሓደሓደ ይዘተታ ወመክኣ ደስ ተዘይልዋና ብቻ እንታይ ክብለኩም እየ መፀ ክሳብ ሎሚ ከምቲ ትሪእዎ ዝቐንኹም ምርቓ ገለቢት ዝቐንየ ነይረ ቅድሚኡ እውን ያው ትምህርተይ ከባቢ 8 ወርሒ ፀናሕ ኩሉ ነቱ ሓደ ቪድዮ ሸር ዝገብረልኩም ዝነበርኩ ትመስል ትምህርቲ እንዳተማሃርኩ ፀኒሐ ብጣዕሚ ደስ ዝብል ነይሩ ፈቲኹም ወዶ ይፈትኹም ንስኹም ከ ኣብ ኮመንት ፃሓፍለይ ብቻ ትምህርተይ ወዲኤ ካብ ተመረቕኩ ኣገዳሲ ነገር ስለ ዘለኒ ናብ ትግራይ ክኸይድ ያው መልሰይ እኳ ናብ ኣዲስ ኣበባ ተኾነ ማለት እዩ ከም እግዚአብሔር ፈቃድ ፀሎት ክዓግበርለይ እና ሕጂ እንታይ ክብለኩም መፅአ ቀፃሊ ናይ ሚዛን ናይታ ትፈልጥዋ ሚዛን ሂወት እንታይ ይመስል የክብለኩም መፅአ እንታይ ይመስል ኣብ ከይዲ ሂወተይ እንታይ እዩ ዝመስል ብሓንሳብ ኮይና ክንርኤና ከመይ ዓይነት ሂወት እዩ ዘለኒ ናተይ ናይ ሚዛን ማለት እዩ ቀፃሊ ሂወት ሰርፕራይዝ ክገብረኩም ክሳብ ግን ኣብ መንገዲ እንዳኸድኩ ሓደ ቪድዮታት እንዳቀረፅኩ ሸር ክገብረልኩም እየ ክሳብ እታ ሰርፕራይዝ ዝገብረኩም መዓልቲ ግን ፕሊዝ ንዓይ ይጠቕመኒ እዩ ሳብስክራይብ ዘይገበርኩም ኣብ ዘለኩም ዩቱበይ ንዓይ ይጠቕመኒ እዩ ሳብስክራይብ ግበረለይ እንዳኣትኩም ከዓ ረኣዩለይ ሰዓት ንድሕሪት መሊስኒ ስለ ዝኾነ ዩቱበይ ማለት እዩ ነዚ ይመስል ፌስቡክ ከዓ ፈለው ላይክ እንዳገበርኩም ቪድዮ ረኣዩለይ እቶም ትበራታትዑኒ ምናልባት ሓንሳብ ዝለቆም ቪድዮታት ርኢኹም እንዳተጨነቕኩ ርኢኹም ሚዛን እንታይ ኮንኩ ኢልኩም ብቅርሺ ይኹን ብሞራል ይኹን ብውሽጢ መስመር እንዳኣተኹም ኣጅኹም ዝሓፍተይ ኣብ ጎኒ ከለና እትብሉና ኣሕዋተይ ማለት እዩ እግዚአብሔር ኣምላክ ንሳኹም ይኹን ማርያምን ንዓኹም ዝኸውን ምንም ቃላት የብለይ ምክንያቱ ሰብ ኣበይ ይፈልጦ ኣይበሃልን ሰብሲ ንሰብ ክትሕግዝ ተኾንካ ወይ ከዓ ንሰብ ኣጅኻ ሞራል ክትብል ተኾንካ ክህልየካ ተኾይኑ ሰብ ምዃንካ እኹልና ኣብ ኩሉ ሰባት ኣይርከብን ኣብ ሓደ ሰባት ግን እግዚአብሔር ዝዓደሎም ይርከብ ኢና ኣነ ንዓኻትኩም ዝኸውን ቃላት የብለይ ብቻ እግዚአብሔር ኣምላኽ የኽብረለይ ብዝኸድኩሞ ኩሉ ግዜ ፅፅብቑ ይፅናሕኹም ዞም ኣሕዋተይ ክብለኩም ይደሊ ሕጂ ጉዕዞ ናብ ትግራይ ወገን ከዓ ክሳብ ዘሎ ቪድዮ እንዳቀረፅኩ ሸር ክብረልኩም እየ ከምቲ ዝብለኩም ዘለኹ ናይ ሚዛን ሰርፕራይዝ ክትርእዩ ትደልዩ ግን ንመጨረሻ ማለት እዩ ሳብስክራይብ ዘይገበርኩም ሳብስክራይብ ግበሩ ላይክ ዘይገበርኩም ከዓ ላይክ ግበሩ ቪድዮ ረኣይዎ ኣበራታትዑኒ እስካብ ሕጂ ተበራታትዑኒ ሰባት ከዓ ብጣዕሚ እየ ዝፈትወኩም ዘመስግነኩምን ማለት እዩ የኽብረለይ ክረምቲ ኣብ ትግራይ በለስ ሓቢርና ንበልዕ ኢና ቻው ናብዛ ሰርፕራይዝና ብሓንሳብ ንኸይድ ምሳይ የፅንሑ እሺ ብጣዕሚ እየ ዝፈትየኩም